ምቕታል ባህሊ እዩ። ሩጅና ፓንት ገይርካ ኢኻ ትሰርሕ። ተረዲእካዮ ዶ? ገይሮ እየ ብውሽጢ ማለት እዩ። ብውሽጢ ይኾነ እዩ። ተናገሮ። ንምንታይ ብውሽጥና ሃሚልና ሃሚሉ ክረአ? ዝናይ ኣይረደእኒ እሞ ይምልከተኩም እዩ። ፍራንክ ይዋ። ሓይሊ ሪኢኻ ኢኻ። ሰላም፣ ሰላም። ናይ ማይኮ ዩቱብ ቻናል ተኸታተልቲ። ኣታ ከመይ ቀኒኹም ኣታ? ዳሕና ዲኹም? ጠፊእናኩም። ሎማዓንቲ ብሕጽር ዝበለ ብልገርም ፕራንክ ኢና መጺና ኔና። ታማማ። ዴቮ ከምዚ ኢለ ይኾነስ? ሃምዚ ኢለ ፕራንክ ክገብሮም ደቂ ዓበይቲ። ሎማዓንቲ ፕራንክ ንገብራ ንገኒ። ያው ገኒ ምሳና መሳርሕትና እያ። ኣነ ይፈልጣ፣ ዴቮ ይፈልጣ። ሕዚ ንገኒ ሎማዓንቲ ከመይ ኢልና ፕራንክ ንገብራ፣ ዴቮ ፕራንክ ገብራ። ፕሮሞሽን ሴክስ ፓንትና ሮጆ ጌርክ ፕሮሞሽን ነስራሕትና ኣላይና። እሺ ትብሊ ኣይትብሊ ሓደ ንሪኤና። እሺ ትብሊ ኣይትብሊ። እሺ ትብሊ። እሽካብ ሽዑ ላይክ፣ ሼር፣ ሳብስክራይብ እናገበርኩም እስከ መወዳእታ ጽንዑ ደቂ ዓበይቲ። ቤተሰብና ማይ ከኾኑ ይመችዎም። እንታይ ይመስለክ ገንዋ? ከምዚ ኢለክ ኣለኹ። እዛ ስራሕ እስኸ ትሰርሕያ ትኾኒ ኢኺ ግዛዕ ኢለ እየ ጸዊዐክ እኒኦ። ብጣዕሚ ሓሪፍ ስራሕ እዩ። ብዝበለጸ ምስኡ ተዋጊዕኩም ዝወዲ። እቲ ቆልዓ ደ ያው፣ ሓሪፍ ሰብ ትርኢ ኢኺ፣ ተስማዕሚዕኩም ሓሪፍ ስራሕ ትሰርሑ ኢኹም። ርዲኪ? ስራሕ እዚኣ ትምጥንያ ቅርጺ ክግዛዕ ተመችና ኢና ጸዊዕናኪ ዝወዲ ከምኡ ኢሉኒ። ቅርጻ፣ ቁመናኣ ግዛዕ፣ ግዛዕ፣ ግዛዕ ሓሪፍ ዝኾነት ቆልዓ ምጸልየ እንዲ ኢሉኒ። ኣነ ደኣ እስኺ ክትሕሺ ግዛዕ፣ ግዛዕ፣ ግዛዕ ምዛዕ ኢለ ጸዊዐክ እኒኦ። ማለት ከመይ ነጊርካ ድዩ ስራሕ እሱ ዋላ እንታይ እዩ? እዚ ስራሕ እኳ ኣይነገረኒ፣ እንድዒ ብልበለጸ ምሳይ ተዋግዐ ምናምን ኢልኒ። ብለለጸ ምስ ተዋግዐ እንዲኸ፣ እዚ ስራሕ ግና ንእሽተይ እንታይ ኢሉ፣ ሶሻል ሚድያ ማናጀር ምዃኑ ዝወዲ ኢና ዶ ኾን ዳኽዛ ግዛዕ ይፈልጥ ኢና ዳጓላት እኒኦ። ካሜራማኖም እዩ። ካብኡ ኣብኡ እዩ ከስርሐክ ደልዩ መስለኒ። ማለት ሃመይ ይኸፍል ድዩ? ዋላ ስኢልካዮ? ዋ፣ ቅርሺ ገዲኹ ተዛሪበ። ገይረለይ። ንዓኻ ሓሊፉ እኮስ ንዓና ለበና እዩ። ብጣዕሚ ዝወዲ ለጋስ እዩ በቃ። ብጣዕሚ ቅርሺ ዘለዎ ቅርሺ፣ ካሊእ እዩ በቃ ቅርሹ። ኣይ ብሮ። ግና እዚ ስራሕ እስቲ ትፈትዮ ዲኺ እስኺ? ግዛዕ፣ ግዛዕ ኢለ ምስኡ ህረዳደእኪ። ሕዚ ደዊለሉ ነይረ ኣጋጣሚ መፅእ ኣለኹ እየ፣ ግዛዕ እንዲ ናብዚ መንገዲ እንዲ እኒኦ ንዑ ንድውለሉ። ይምፃእ እሞ ካብኡ ንረዳዳእ። እዎ፣ ብደንቢ ጌርኩም ምስኡ ተዋግዑ። ኦ። እሺ። እንታይ ስልኩ ይሰርሕ እንደገና ወዲ። ይመፅእ ኣሎ ግዴታ ይኾን ወዲ። ደውለሉ እሞ። ብለለጠ ምስ ተዋግዒ ኢለ እኮ እዩ። እስኺ ክገወት ናምሳት ግዛዕ ኣክት ግዛዕ ከምኡ ይደልዩ እሶም። ናደኽዳኒ ምፍላጥ ግዛዕ ከይኾን ከምኡ መስለኒ። ኣይ ዝሮ እንድዒ ንዒልካ ስራሕኛ ኢልካ ምስ ደወልካለይስ ኣነ ለ እዋ፣ ኣይ ሞም ማለት ልሓሸ ነገር ዶ ግን ይኸውን ኢለ እየ ብዝብል ነገር እየ መፅየ ናብዝና። ዝሮ ፀውዒ ዋይ፣ ዝወዲ መፅእ ኣሎ፣ ያው፣ ኣውስታት ኢሉ ይህሉ። ትርእዮ ኢኹም፣ ዝወዲ ብለለፀ ተዋግዒ ዶ ይኾን ኸ? ብጣዕሚ ፈትዮ ኢኺ ስራሕ። የነገረኒ እኳ እንታይ ምዃኑ ግና። ዋ፣ ዴቮ እዚ። ዴቮ ብራዘር። ኣማ፣ ኮፈል። ወዲ ዓበይቲ። ኣማ። ዴቮ ብራዘር። ኣማኻ። እዎ፣ እዚኣ ተቖልዓ። ገኒ ትበሃል፣ ሰላም በላ። ትፈልጥ ኢኻ ቆልዓ ሕዚ። ስኢልካ ብምርኣይ ምናምን። ሰላም ድዩ? ኣይ ስራሕ ግዲ ቢዚ ጌርካ። ስኢልካ በቃ እዛ ኮምፒውተራትና። ቆልዓ ትርኢ ኣለኻ፣ ሙሉእ ዕላል ኮርካ ረጒድካ። ኣብ ቅድሚኻ ሓቂቕና እኮ እናማ። ኢለ ይብልና እኮ፣ ነብሰይ ኢለ እኮ። ቆልዓ ገጽ ግዛዕ፣ ሞችካ እዩ ስራሕ። እና እዚኣ እዛ ስራሕ ሕዚ እየ ደዊለላ ኣጋጣሚ ሕዚ እየ መፂኣትኒ እሞ። ስራሕ ከየልያ ኣዋግዓያ እና ንኽዳን ኣዋግዓ ብሎም ነይራ። ኖርማል ኩሉ ወረዲእኻ ኢኻ ዶ? እው፣ ኣነ ዲኣ ስራሕ ግና ይርዳእ ኮታ ምዃኑ ይነገርካኒ። እው፣ እው፣ ከደ፣ እቲ ስራሕ ጠቕመኪ ኢለ ይሓስብ ኣነ። ብጣዕሚ ህይወቱ ክቕይረልኪ እየ ኢለ ኣነ ተረዲእክዮ ዶ? ብጣዕሚ ሓሪፍ ስራሕ እዩ። በቃ ካብኡ ምንም ድኻም ለየብሉ፣ ምንም በቃ ኮፍ ኢልኪ ዳርጋ ትበልዒ ኣለኺ ማለት እዩ። ኣብ ሰሙን ክልተ ግዜ ኢና ንቕረጽ። ኣነ ናብ ገዛ ተኣባኒ። መጽሓፍ ስልኪ ይደወለኒ። ኣነ ናብ ገዛ ሶሻል ሚድያ ማናጀር ካሜራማን እየ ዝቐርጸና። ኣምዲ ኣምዚ ቆልዓ ኣምጽእ ኢሉኒ፣ ኣነ ድማ ማይኮ ሪኢኻዮ፣ ማይኮ ንዓኻ ኣምጽእ ሓሪፍ እዩ። ካብኡ ምስቲ ለለኪ ቁመና ገለ ሓሪፍ መጽእ እየ ኢሉ ኣነ። ተረዲእኪ ድዩ? ካብኡ ዝተባህለ ስራሕ ማለት እዩ። ኣብ ሰሙን ክልተ ግዜ ኢና ንቐርጽ። ካብኡ 50,000፣ ኣብዛ ዝተቐረጽና 50,000 ኣትዩ ኣሎ ማለት እዩ። ኣብ ክልተ ሰሙን ተረዲእኪ ድዩ? 100,000 ማለት እዩ። እዚ ሓሪፍ እዩ። ተረዲእኪ? ኣነ እኳ እንድየ ቀራጺ፣ ጓል ምዃንኩ እየ ዘለኹ ኸዚ፣ ናማነ ጓል ምዃንኩስ፣ ኸዚ ሓሪፍ ደኣኸስ ሓሪፍ ከዋጽእኪ እየ ኢሉ። ኦኬ፣ እሱ ተረዲእኒ እንድዩ። ናይ ቅርሺ ጉዳይ ችግር የብሉ ማለት ስራሕ ምስ ፈለጥክዎ፣ ማለት ክሰርሖ ድየ ኣይሰርሖ ርእየ። እሱ ተንውስን ይሕሽ እሞ ስራሕ እንታይ ድዩ ማለት ችግር የብሉ። ማለትስ ሃመይ እዩ ስራሕ? ንእሽቶ እንዶ ተርድአኒ ማለት እዚ እዩ፣ ከምዚ ትሰርሒ እስኺ፣ እዚ ትገብሪ፣ ግዛዕ። እንታይ ድዩ፣ በቃ ምቕራጽ ጥራሕ ኢኸ። ሰለ 1 ሰዓት እያ፣ በቃ ኣብዛ ዘለትና መጺኽን 1 ሰዓት እያ፣ ቅርጽ ቅርጻ ብኸይ፣ በቃ እስኽን ካሊእ ናይ ተባሃሊ ልዃን ካብኡ ልክየ። ኣብዚ እንታይ ትገብር መስለኪ እስኺ? ኖርማሊ እዚ ስራሕ እንታይ ዝበሃል እዩ? ሮጂና ፓንት ገይርኺ ኢኺ ትሰርሒ። ተረዲእክዮ ዶ? እቐርጸኪ ኣነን፣ ደቂ ኣንስትዮ ኣሕዋተይ፣ ከምዚ ከምዚ ሮጂና ፓንት ተደሊኽን ኣብዚ ገዛ እዚ ይርከብ ኢልኺ፣ ካብኡ ሎማዓንቲ ለለ ጌቫዌይ ሒዝና መጺና እኒአና፣ ንሽልም ኢና ደገ ወጺና ለለ ይቐርጸኪ ማለት እዩ። ሃማይ ኢልኺ ወጺኺ ተሸላሚ ፎሎ ገይርኺ ለና። ኖ፣ እንትን ባ፣ እዚ ሮጂና ፓንት ገይርኪ ማለት ሒዞዮ ድየስ እንታይ እዩ ከመይ? ሮጆ ፓንት። ሒዝኸዮ መሃመይ ኢልኸ። ትሕዝዮ እንድኺ ገይርኽና፣ ገይርኽዮ ሎ ትሕዝዮ ኢኻ። ገይረዮ ብውሽጢ ማለት እዩ። ብውሽጢ ይኾነ። ተናገሮ። ኖርማል፣ ንምንታይ ብውሽጥና ሃሚልና ሃሚሉ ክረአ? ብኖርማል ተረዲእኒ። እቲ ክረአ ይኮነ እቲ ክዳን ተረዲእኪ ትገብርዮ እሞ ብውሽጢ ተገይርካ ሃመይ ኢሉ እሞ ክረአ። ናዳመን ምዃኑ እዚ ክዳን ክፍለጥ። ተረዲእኪ ድዩ? ሃመይ ትገብርዮ እሞ። ትገብርዮ ማለት ሳቢ ድዩ ዝቕረጽ? ኣነስ እንድዒ ኣይተረደአኒ ዋ። ኖርማል ነገር እኮ እዩ። ኣይ፣ ኣታ ስምዐኒ እሞ ዴቮ፣ ብጣዕሚ ጎበዝ ቆልዓ እያ። ማርያም፣ ምስ ረኣይካ ኣብቲ ስራሕ ኢኻ ክትፈትያ። ሕዝስ ብዘረባ ዝፍታሕ ነገር የለን። ቀስ ኢልካ ረድኣያ እሞ። እሞ ማይኩ ሓግዘኒ እንደ። ርእየ ድዩ? ለክ፣ ቅርሺ ለክ። እኳ ውስ ተሪጋዮ ዶ? እዛ ቅርሺ እኳ ኖ፣ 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 ናይ ቅርሺ ጉዳይ እሞ ይጽናሕ። ናይ ቅርሺ ማለት ኣነ ዝሰርሖ ነገር ክሰርሖ ድየ ኣይሰርሖ ንቐደም እሞ ንብል፣ ካብኡ ናይ ቅርሺ ጉዳይ ድሓር። ስኡ ኢልካ ንቕርሺ ኢልካ ነገር ዝስራሕ ነገር የለይ። ስለለየለ ንቐደም ስራሕ ትርድኡኒ ዶ? ተተረዲኡኒ ክሰርሕ እየ ተይለይ ናይ ቅርሺ ጉዳይ ንድሓር ንረዳዳእ። ኣረዳእያ እንድም ሓቃ እያ ስራሕ ብደንብ ጌርካ ኣጽፊፍካ ኣረዳእያ እሞ እቲ ስራሕ። ኣነ እኮ ነጊረኪ በቃ ሮጂና ፓንት ጌርካ ክትሰርሕ እያ እዛ ቪድዮ። ተረዲእኪ ድዩ? ኣሃ፣ እዋ፣ ተረዲእኪ ድዩ? ከምዚ ዘመናዊ ለሎ ማለት እኮ ቫይራል ብጣዕሚ ይወጽእ እኮ። ዋ፣ ብጣዕሚ ሓሪፍ ሓሳብ። ማርያም። ኣብዛ ዝሰርሐትላ 1 ሰዓት እያ ትሰርሕ፣ ኣብዛ ዝሰርሐትላ 50,000 ወደ ወደ ስምዑኒ። ሲጀመር ኣነ ቦምቡላ ይኾንኪ። ኣነ ቦምቡላ ወለስ፣ ሃማ ዓይነት ክዳን ገይሮም ጠጠው ይብለ፣ ብላዕሊ ዝኾነ ልብሲ ገይሮም እዮም ጠጠው ለብልዋ። ዋ፣ ኖ፣ ኖ፣ ስምዓኒ ግን ዋይ፣ ስምዓኒ እሞ፣ እዚ ዕድል እዚ እኳ መጺእክና ሃለይስ ኖርማል፣ እታ እሞ ፓንትና ሮጅ ጌርካ ስታይ እሞ፣ ምንም ካልእ ነገር እኮ ይኾነ። ዘመን እዚ ካልእ ይኮና ተገበረ ስታይ እሞ። ማለት? ሮጅና ፓንት ጌርካ ቪድዮ ምትራዕስ ኖርማል፣ ካልእ ነገር ይኾነ ብወገነይ። ሲጀመር ኣነ፣ ክኸብደክ እኮ ይኽእል እኮ እዩ። ገንዘቡ ትርእዮ ኣለኺ፣ ብጣዕሚ እዩ ለክሎ። ናይ ገንዘብ ይፅናሕ፣ ኣነ ኩልኹ ናይ ስራሕ ጉዳይ እዩ። ስምዕኒ ስቕ፣ ኣነ ወርሒ 10 እየ ዝኸፍል፣ ብክንደይ ዓመት ዝነበርኩ ማለት እዩ። ንስኺ ግን ብኣቋራጭ መፂእኺ ተረዲእኪ ድዩ? ኣብ ክልተ ሰሙን፣ ኣብ ሓደ ሰሙን 200,000 ኢኺ ትኽፈሊ። ኣብ ወርሒ ድማ ሓሲብኪ 400,000። እዚ ዝመስል ዕድል ተባሂሉ ክስታወኽሉ ትጥቀምሉ። ንዕድል ክትስተ መጻእኺ ቤተሰብ ክትቕይር ግዛዕ ሕሰብማ። ኖ፣ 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 ኖ። ናይ ቤተሰብ ምቕያር ግደፎ። ኣነስ ሮጀና ፓንት ገይረ እስኪ ክሰርሕ ማለት እዩ። ጠጠው ኢለ። ምንም ታሙልካ እኒኦ ነገር። ይኾን ይኻል እኮ ይግበር ለዘመን። ኣረ ግደፉ፣ ለይኮነ ስራሕ ኣይተዋጉዕ እንታይ ማለትኩም እዩ? ኣነ ጓል ምዃንኩ ዓይነይ መሓስብኩ ነገር። እሞ ስራሕ የደይ። ንወዲ ኣይምጥን እቲ ስራሕ። ሲክስ ፓክ ጌርካ፣ ሮጁ ጌርካ፣ ሰብ ኢልካ ኣብ ወዲ ናገያት እዩ። ምስቲ ኣብ ጓል እዩ ግና ብጣዕሚ በቃ ደስ በሃሊ ዝኾነ ውበት ዘለዎ፣ ተረዲእካ? ኣብ ጓል ምናምን ለይኮነ ሲ፣ ስምዓኒ እሞ፣ ሓፍትኸኛ ትካደ? ሓፍተይ ድዩ? ኣዎ። ንምንታይ ኣምፂኻ ለይታ ስራሕ? በዓል ሓዳር ኮይና። ዋላ ትኹን፣ ኣነ ካብ በዓልቲ ሓዳር እየ፣ በዓልቲ ሓዳር ኣይትፈልጠኒ። ኣነ ቆልዓ እየ ክገና። ባየ ክመፅእ፣ ኣነ ዋላ ቆልዓ ትኾንክ እካ ድሓር ሓዳር ክገብር እንዲ ቀፃሊ። ኖርማል እኮ እዩ እሞ እዚ። ዋ ማለት። ቀፃልታ ብቅርሺ ናሎም ወዲ እንታይ እሞ እንታይ እዩ ክርኢ? ቅርሺ እኮ እዩ ክርእየኪ። ንቅርሺ ኢለሲ ገደልካ ኣትለኒ ማለት ድዩ? ኣረዳዳእና፣ ብጣዕሚ ኣረዳዳእና። ኖ፣ ኖ፣ ትቕልዱ ኢኹም ኣለኹም። ንድሓር ሓደ ኣለና ወልኒ እሞ መጀመርያ። ግን ግና እንዳይ ተረዳድእና ኢኻ ኣርሒና። ዓብዪ ስራሕ ኢና ሒዝና እኮ ኢና። ኣነ እኮ ዓብዪ ክብሪ ሰብ ኣምፂና እናረዳዳእና ክስ እሱ እኳ ስራሕ ሓዲግ መፂና ስታሞ እዩ። እኹን ኣብ ታድባል 50,000። ስምዓኒ፣ እዚ ዓብዪ ስራሕ ለብል ነገር የኾነ። ትርዲእካ ወዳ? ትለኒ ለለኻ ግን ይርድእካ ኣሎ ድዩ? ትሓስብ ዶ? ዋ። እንታይ ኮይኑ ኢለ ይሓስብ? ተኸዲንካ ጥዑይ ሰብ ትመስል። ኣይትሓስብን? ኖርማል። ኦ፣ ኣይፅረፍ እዮም፣ ምፅራፍ ሞት ንሓ። ይኾነ እዚ፣ ይኹ፣ ኣይ፣ ግን ስምዕና ይሪኦ፣ እንታይ ክኾን? ዋ፣ ንስኻ እኮ ከምፅኻ ንሃም ዓይነት ነገር ትሰርሕ እያ ኢልካ እኮ ኢኻ ስጀመር ኣምፅኻኒ ኢኻ። ስራሕ ስጀመር ይነገረን። ኣነ ሕዚ ጠኒስካ ኮይንካ ንስኻ ምሰርሕ ምዃነ። ተረጋጋ። ኣነ ኖርማል ተረጋጋ። ክጠቕመክ በስ ኣይጎደክ፣ ክጠቕመክ በስ ኣይጎደክ። እንታይ ትስሕቕ ኣለኺ? ስራሕ ኮይና ሒዝና ዋ፣ የስሕቕ እኮ እዩ። ንምንታይ ስራሕ እዚ? ቀልዲ ባ ትቕልድለይ ይባል። ክጠቕመክ እኮ እዩ። በቋራጭ እኮ ሃፍቲ ልመፀክ ኣሎ። ኣኽለ ይርደኪ ንእሽተይ። ንምንታይ ሃፍቲ? በቋራጭ ንቐፃሊ ሰብኣይ ግዛዕ ግዛዕ። ናይ ሎሚ ባዕሉ ይፍለጥ፣ ናይ ሎሚ ቀፃሊ ሰብኣይ ሰብኣይ ስታይሞ። ናይ ሎሚ ሰብኣይ ቅርሺ ከይንበክር እዩ። ናይ ቀደም ቪድዮ ነይሩ። ዋረ ከምኡ ዝበሃል የለይ። ባክግራውንድ ክታጎደሎ ቅርሺ ጥራሕ ያለ። ክወልድ እኮ እየ። ደቀይ እንታይ ይብሉ? ይትሓስብ ድኻ? ኣብ ቲክቶክ ይልል የለ፣ ከምኡ ዝበሃል የለይ። ቲክቶክ ይልል እሞ ኣነ ከ ናይ ጋር ንግሆኝ ይኹድ የለኻ ይፈልጥ እዚ ነገር እዚ። ቅርሺ ተጠቂምክ ሞት ኣለኺ። ኣይተስሕቐኒ እሞ ስቆል ቀልዲ፣ ኣይትቐልድ። ዋ። እዚ ኣነ ብጣዕሚ እንታይ እሞ ዝገብር ክነግረካ ነገር እዩ። ብጣዕሚ። ጀመር። ቀዳማይ ነገር፣ ንዕኡ ስለ ዝፈልጦ፣ ንዕኡ ኣኽቢረይ ክሰርሕ እሺ ኢለ፣ ኣነ ለይ ጠቕመኒ ኢሉ ኮን ስራሕ ኢለ እየ መፅየ። ከምዚ ተልኾን ኣነ ኣይምመፃኹ፣ ኣመዋጋዕኩኻ ኢለ። መዋጋዕካ፣ እዚ ኖርማል ነገር እዩ። ጠቕመኪ በጎደእኪ ለይኽእል ሰብ እዩ፣ ተረዲእኪ? ንዓኺ ደልዩ እምበር ኣጓላት ልስእን ሰብ ይኾን ኣንዲ። ስማዕ፣ ንዓኺ ግና ክትጥቀም ኢለ። ማይኮ፣ ኣነ ንዓኻ ኣሚነካ። እወ፣ ዴቭ ዓርከይ፣ ሙት ኣሞ ምስ ኖ፣ ኖ፣ ስምዑኒ እሞ። ኣይርዳእ እያ፣ ናይ ንኮ ጉብዝና ኣይርደእኒ፣ ኣይረደእኒ እሞ ይምልከተኩም እዩ። ሲጀመር ስምዓኒ፣ ንኹን። ከይትጣዓስሉ፣ ከይትጣዓስሉ። በዚ ነገር ከይትጣዓስሉ፣ እንኳን ስምዕኒ። ጓል ገጠር ዋላ ንኹን፣ ጓል ሃው ዝበለት ገጠር። ይምልከተካ ድዩ ኮይኑ? ስምዕኒ። ከመይ ትልኻ? ኣቲ፣ ኣነ እኮ ማይኮ ምጽዋ የኸ-፣ ኣቲ ትበል እሞ። ዋ፣ ኣታ፣ እንታይ ኢና ንገብራ? እንታይ ማለት ኸ? የብሊ፣ ዋ። ስዲ። ስዲ፣ ዋ። ንኾንካ እኮ ንስኻ ከም ስመናም ተወግዕ ከፊትካ ኢልካ። ስምዕኒ፣ እዚ ስራሕ እዚስ፣ እዚ ስራሕ እዚስ ማንም ማናጀር ለይኽፈሎ የምጽእልኽን እዮ። ማንም ማናጀር ለይኽፈሎ። ደሓር ይጣዓሲ፣ ጽባሕ ንግሆ ይጣዓሲ፣ ነግረክ ኣለኹ ኣነ። ስምዕኒ፣ ኣነ ጓላት ይስኒ። ስምዕኒ እሞ። ኣመክ ሰበይቲ ወፂና ኢኻ፣ ናብ ስምዕኒ። ነገሩ። እኮ ስምዕኒ ብላዕሊ ትብል፣ ኣንስ ኣንተ በላ ዋ። ኣይተምጽእ ደሞ። ማይኮም ጽዋ የኹረ እየ። ኣይተምጽእ ሓወየ፣ ደሞ። ማይኮም ጸለለ እየ እምበር ኣሚነ። ኣነ ለንዑ ኣኽቢረ እየ መጽየ። ንዑ ኣኽቢረ እና ስራሕ ክሰርሕ ስለ ዝደለኹ እየ መጽየ። ናይ ስራሕ ድሌት ስለ ለለኒ እየ መጽየ። እሞ በቃ ትሓድግ ግን ከምዚ ዓይነት ርካሽ ዝኾነ ስራሕ ክትሰርሕ ዋ፣ ኣታ ይብሊ ዋ። ስኻ ስርዓት ግበር፣ ስዲ። ስኻ እኮ ኢኻ ስድኝ ኢኻ። ከምዚ ዓይነት ነገር ኣይ፣ ዋ። ኣብ ትግራይ ውሽጢ ኮይንካ ከምዚ እኮ ኢኻ ከምዚ ዓይነት ነገር ኣቲ ክትሰርሕ ኖርማል እዩ፣ እዩ። ኣቲ ከውደላ። ኮነ። ኮነ ዲ ዝኻዲ ነገር ኣይ፣ ኖርማል። ጸርጠርት ለኺ። ፋራ እንዴ? ፋራ እየዎ በዚ። ፋራ ዋ፣ ዋ። ዋ። ኣቲ ፋራ እሞ እንታይ እሞ እዚኣ ንፋንቲ ምግባርስ ኣይ እሞ ፋራ ዋ። ንስኻ እኮ ኢኻ ትገድድ፣ ንስኻ እኮ ኢኻ ጸዊዕካ ኣታ ኣነ ጠቕመክ ሰብ ኢለ ኣምጽእ። ንስኻ ኢኻ ጸዊዕካ ንስጀመር። ሃጽ በሊ ማ። ኣዮ። ሃጽ በሊ ማለት። እዋ፣ ሃጽ በሊ። ስራሕ ኣነ ኮንጣ መኪና ኮይና ትናኪ። እንደ ጓላት ነምጽእ ኸልኩ። ንስኻ እኮ ወዲ ኢኻ። 50,000 ታሞ እዚ ኖርማል ነገር እኮ እዩ። ወዲ ማ ወዲ ወ፣ እዚ ስራሕ እዚ ዕድል እዚ ግና ማንም ለምጸርክ ሰብ የለ። ጽባሕ ንግሆ ትጣዓስ ኢኻ። ጽባሕ ንግሆ ጀመር ኣነ እየ ልገድድ። ናባኹም ምጻእ። ኣቲ ኸይባ። ክዳን ኣጸሊ። ኣጸሊ ኸይባ። ኣቲ ጥዒት ሆንኩ ርኺ። ኣቲ ናይ ፍራንክ ይዋ። ኣቢኻትኒ፣ ኣባ። ኣባ። ብጣዕሚ እንተናድድ። ዋ። ሓይሊ ርኢኻ ኢኻ። ምንም ብኽብሪ ኣምለይ ደራደር ርኢኻ ኢኻ። ኣረ ብእውነት ብጣዕሚ ናይ እንተናድድ። ኣንበሳ ኢኻ ገብርኤል ብኽብሪ ከምለይ ደራደር ሎም ዓንተንጠ። ማርያም ገሪምኒ እዩ። ፈኪሩ እኮ እዩ። ኖ፣ ኖ፣ ኣቲ ሒዝና ኮይና፣ እሺ ትብል እያ፣ እሺ ትብል ኮይና፣ ቦም ኮይና ትሒዝና ጠራጭ። ኖ፣ ናይ ምፍካር ይኾነ። ኣነ ኩል ገርመኒ። እወ፣ ኣነ እኮ 400,000 ሓጋኒ ንኸይስ። ታምነና፣ ሃመኻ ነይሩ ፍራንክ። እንታይ ሊቃውንቲ ወረታ፣ ጎበዝ ቆልዓ። ዋ። ኣረ፣ ማይ ባይኮ ገይርካ እያ፣ ለይተሓሰደ ዋ ቆልዓ። ማርያም፣ መን ከም ዘጋጢሙኒ ይፈልጠቃ። ዋ፣ እንታይ ኣና እዩ ክሳይድ መስለክ፣ በቃ። ገንዘብ እያ፣ እሺ ትብል እያ፣ እሺ ትብል እኮ ኢልንስ። እሱ እሺ ትብል እያ፣ ኣነ እሺ ትብል። ተኸራኺርና፣ ድረድረ ንዒ፣ የሕፈርክኒ። ኣይ። ደቂ ዓበይቲ፣ ናብ ማይኮ ዩቱብ ቻናል ተኸታተልቲ፣ ከምዚ ዓይነት ዝገርም ፕራንክ ተደሊኹም? ላይክ፣ ሼር፣ ሳብስክራይብ ከይትርስዑ ደቂ ዓበይቲ። ናይ ማይኮ ተኸተልቲ፣ ኮነ ወልያ እምበር። ፎሎ በሉ። ሰብስክራይብ ባ ፎሎ። ሰብስክራይብ ግበሩ። ይመችኹም ደቅነይ።